سلام زغوركم تعزبتي سمونا في صامتات سبورت حيزلكم قريبا لخو نمكتتالكم بخبر الزعدم أمير علي. سبورتا ውድድራት አህሩታት ዝማከል በ53 ሰና በከተማ ደቀ መሐረብ ዘካየሩ ግጥማት ኩዕሶ እግሪ መጀመርታን ሚራዝ ወረዳ ጋንታታ ደቀ አንስትዮ ሂላልን ደንደንን ኮይነን ደንደን ኣብ መበል 15 ካብ ሮዛ ሳሙኤል ሸቶ ረኺባ ኣብቲ ብክልቲን ጋንታታት ብዙሕ ፈተነታት ዝተራእየሉ ግጥም ሂላል ኣብ መበል 17 ካብ ቤሉል ገብረ መድህን ሸቶ ብምርካባ ፀወታ ተመዓራሪ ንዕረቲ ድማ ዘን ጋንታታት ሓደ ብሓደ ወፃ ድሕሪ ዕረፍቲ ኣብ ዝቕፅል ግጥም ኣብ መበል 45 ሂላል ካብ ንዕማ ጀማል ሸቶ ረኺባ ብድሕሪኡ ዝተመዝገበ ሸቶ ብዘይምባሩ ድማ ፀወታ ብዓወት ጋንታ ሂላል 2-1 ተዛዘመ ቀፂለን ጋንታ ናቕፋን ደሚሕናን ኣብ ዘካየዱ ግጥም ድማ ናቕፋ መበል 21 ካብ ዲያና ፍጹም ዝረኸብታ ሸቶ 1-0 ተዓዊታ ወፅያ ኣብዚ ዕለት ናይ ደቂ ተባዕትዮ ግጥም እውን ተሰላሲሉ ነይሩ እዩ ጋንታታት ናቕፋን ደሚሕናን እውን እተን ፈለማት ተፃወተን ናይ ዘን ክልተ ጋንታታት ግጥም ልዑል ግምት ተዋሂቡ ነይሩ ካብ መጀመርቱ ልቢ ተዓዘብታ አንጠልጢሉ ዝፈለመ ፀወታ ኣብ መጀመርታ ካልኣይ ደቂቕ ናይቲ ግጥም ደሚሕና ዝፈተነታ ኩዕሶ ሓላው ልዳት ጋንታ ናቕፋ ዘድሓናን ተዓዘብቲ ብፍሉይ ዝመሰጠት እያ ነይራ ፀወታ ብልዑል ናሃሪ እናቐፀለን ከሎ ኣብ መበል 23 ደቂቕ ብሉፅ መንእሰይ ኣጥቃዓይ ጋንታ ናቕፋ ሳይሞን ላይነን ዝረኸበ ዕድል ኣብ ሰኪዔት ለወጣ በዚ ዘይተዓክተ ሳይሞን ኣብ መበል 24 ደቂቕ ካብ ኣቤል ረዘነ ዝተቐበላ ኩዕሶ ንዑ ንጋንቱን ክልተ ሸቶታት ኣብ ውሽጢ 1 ደቂቕ ብምዝጋቡን ደገፍቲ ጋንቱ ብሓጎስ ኣሰራሲርዎም እዩ ናቕፋ 2-0 መሪሓ ድማ ንዕረፍቲ ወፅያ ድሕሪ ዕረፍቲ ደሚሕናን ዝተመዝገበኦም ሸቶታት ክሕውዩ ናቕፋ ዓወቶም ክዕቅቡ ፀወታ ዝያዳ ሰሓቢ ኮይኑ ኣብ መበል 72 ደቂቓ ከፋፋል ጋንታ ናቕፋ ሃኒባል ኢስያስ ካብ ስታት 30 ሜትሮ ቀሊዑ ንዓወት ጋንቱ ትድርዕ ብልስቲ ሸቶ ኣመዝገበ ጋንታ ደሚሕና ኣብ መበል 77 ደቂቕ ካብ ሚን ኣብ ሓይሎም ሸቶ እኳ እንተረኸበት ካብ ስዕረት ክትናገፍ ግን ኣይከኣለትን ፀወታ ድማ ብዓወት ጋንታ ናቕፋ 3-1 ተዛዚሙ ጋንታ ናቕፋ በዚ ዓወት ተሓጊዛ ነዚ ውድድር ብ7 ነጥቢ ኣብ ምቕላስ ትርከብ ብቕዳም ኣብ ዝተላሰለ ግጥማት ጋንታታት ኣዳልን ኦማልን ብደቂ ኣንስትዮ ብናይ ሓባር ዓወት ባዶ ክዛዘምን ከሎ ዘን ጋንታታት ብናይ ደቂ ተባዕትዮ ዘካየዶ ግጥም ግን ኣብ መጀመርታት ግጥም ማለት ፀወታ ጋንታ ኣዳል ፍጹም ቅልዕ ረኺባ ኤፍሬም ግርማይ ቀሊዕዋ ብሉፅ ሓላው ልዳት ጋንታ ኦማል ሜሮን ተኽለ ማርያም ጌሶ ተወሪሩ ግን ኣድሒንዋ ኣብ መበል 43 ደቂቕ ጋንታ ኦማል ካብ ሱሌማን መሓመድ ሸቶ ረኺባ ንዕረፍቲ 1-0 መሪሓ ወፅያ ድሕሪ ዕረፍቲ ጋንታ ኣዳል መገዲ ሳሙኤል ተስፋ ሚካኤል ኣብ መበል 53 ደቂቕ ሸቶ ረኺባ ፀወታ ብማዕረ ተወዲና ተባህለ ጋንታ ኦማል ኣብ ተወሳኺ ግዜ ሱሌማን መሓመድ ካልእ ሸቶ ኣመዝገበ መጥቃዕታቶም ዝሐይሉ ጋንታ ኣዳል ኣብ ናይ 1 ደቂቕ ፍልልይ ካብ ኤፍሬም ግርማይ ሸቶ ብምርካቦም ፀወታ ብናይ ሓባር ዓወት 2-2 ተዛዚሙ ድሕረን ጋንታታት ሂምቦልን ሂላልንን ፀወተን ኣሰላሲለን ብልዑል ረስኒ ዝጀመረ ግጥም ዘን ጋንታታት ከሰተ ገብረ መስቀል ካብ ሂምቦል ኣብ መበል 15 ደቂቕ ሸቶ ኣመዝጊቡ በዛ ሸቶ ተሓጊዛ ድማ ጋንታ ሂምቦል 1-0 መሪሓ ንዕረፍቲ ወፅያ ድሕሪ ዕረፍቲ ኣብ ዝቐፀለ ፀወታ ሂላል ካብ ናትናኤል ተስፋ ማርያም ኣብ መበል 55 ደቂቕ ጽብቕቲ ሸቶ ረኺባ ዝያዳ ረስኒ ዝወስኸ ፀወታ ሄርሞን ለገሰ ናይ ጋንታ ሂምቦል ኣብ መበል 9 ደቂቕ ንዓወት ጋንታኡ ዘበሰረ ሸቶ ኣመዝጊቡ ፀወታ ድማ ብዓወት ሂምቦል 2-1 ተዛዚሙ ኣብ ግጥማት ኩዕሶ መርበብ ምስ ንምልከት ድማ ብ14 ሰነ እዚ ውድዳት ተኻይዱ ነይሩ እዩ ኣብቲ ዕለት ብደቂ ኣንስትዮ ኣብ ዝተኻየደ ግጥም ሂላል ንደንደን ከምኡ ድማ ናቕፋን ደሚሕና ብተመሳሳሊ ውፅኢት 2-0 ክስዕረን ከለዋ ኣብ ናይ ደቂ ተባዕትዮ ድማ ጋንታ ደሚሕና ብዓብላል ፀወታ 3-0 ንናቕፋ ረቲዓታ ብሰንበት 16 ሰነ ኣብ ዝተኻየደ ግጥማት ደቂ ኣንስትዮ ጋንታ ኦማል ንጋንታ ኣዳል 2-1 ከተሰንፋን ከላ ኣብ ናይ ደቂ ተባዕትዮ ድማ ጋንታ ኣዳል ንኦማል ከምኡ ድማ ሂላል ንሂምቦል ብተመሳሳሊ ውፅኢት 3-1 ረቲዐነን ብምኽንያት 20 ሰነ መዓልቲ ሰማዕታት ኤርትራ ብፌደሬሽን ቼዝ ዞባ ማእከል ዝተወደበ ውድድራት ኣብ ከተማ ኣስመራ ኒያላ ሆቴል ተኻይዱ እዚ ብክልቲኡ ፀወታ ዝተኻየደ ውድድራት ዘምስዑ ዕዉታት ኮይኖም ኣለዉ ኣብ ናይ ደቂ ተባዕትዮ ቀዳማይ ሳሙኤል መርሃዊ ተሸላሚ ወርቂ መዳልያን ዋንጫን ከምኡ ድማ 1,000 ናቕፋ ክኸውን ከሎ ካልኣይ ደበሳይ ዘራብሩኽ ተሸላሚ ብሩር መዳልያን 800 ናቕፋን ሳልሳይ ዳንኤል ደበሳይ ተሸላሚ ነሓስ መዳልያን 600 ናቕፋን ኮይኖም ቶማስ ኣርኣያ ራብዓይ ሳሙኤል መንግስካ 5ይ ደረጃ ብምሓዞም ተሸለምቲ 400 ከምኡ ድማ 200 ናቕፋ ኮይኖም ኣብ ናይ ደቂ ኣንስትዮ ምስ ንምልከት ሩዌድ ደበሳይ ቀዳሚት ኮይና ብምዕዋታ ተሸላሚት ወርቂ መዳልያን 670 ናቕፋ ካልአይቲ ሶሱና መሓሪ ተሸላሚት ብሩር መዳልያን 530 ናቕፋ ሳልሰይቲ ማግዳ ኣርኣያ ተሸላሚት ነሓስ መዳልያን 400 ናቕፋን ክትከውን ከላ ሰሳይት ደበሳይ ራብዒቲ ብምዃን ተሸላሚት 260 ናቕፋ
ናኦሚ ዮሴፍ ከዓ ሓምሸይቲ ደረጃ ብምርካባ ተሸላሚት 140 ኣፋ ኮይና ዕወታት ተጻውቱ ዝተዳለወሎም ሽልማት ካብ ኢድ ሓላፊ ክፍሊ ባህልን ስፖርትን ዞባ ማእከል አቶ ስመሮም ጸጋ ብርሃን ኣቦ ወንበር ማሕበር መምሃራን ኤርትራ አቶ ሰሞን መሓርን ከምኡውን ሓላፊ ጨንፈር ስፖርት ሚኒስትር ትምህርቲ ዞባ ማእከል አቶ መሳስኪ ገዝሄኝ ዝተፈላለዩ ሽልማት ተዓዲሎም ሃገራዊ ፌደሬሽን ቅድም ብሽክለታ ኤርትራ ከመቕጸልታ ናይቲ ዓቕሚ ሰብ ናይቲ ዓውዲ ንምምዕባል ዘካይዶ ዘሎ ኩሉ መድያዊ ጻዕርታት ምስ ዓለማዊ ማሕበር ቅድም ብሽክለታ ብምትሕባር ካብ 17 ሰነ ጀሚሩ ናይ ካልኣይ ደረጃ ናይ ስልጣነት ስልጠና በስምራ ይህብ ኣሎ ኣብ መኽፈቲ ናይቲ ካብ መላ ሃገር ዝወክሉ ሓንቲ ጓል ኣንስተይቲ ትርከቦም 16 ኣብቲ ዓውዲ ዝነጥፉ ኣሰልጠንቲ ዝወሃብ ዘሎ ስልጠና ዋና ጸሓፊ ሃገራዊ ፌደሬሽን አቶ ምስግና ሃይለብ ዘስምዖ ቃል እቲ መደብ መቐጸልታ ናይቲ በብእዋኑ ዓቕሚ ኣሰልጠንቲ ክብ ንምባል ክወሃብ ጸንሐ መደባት ምዃኑ ብምግላጽ ሰልጠንቲ ንዝወሃብ ጠቓሚ ትምህርቲ ብግቡእ ብምክትታል ብደረጃ ሃገር ኣብ ሞያ ምስልጣን ዓይነታዊ ለውጢ ንምምጻእ ኣብ ዝካየድ ዕማም ኣበርክቶም ክዕዝዙ ኣዘኻኺሩ እዚ ብክኢላ ስልጠና ዓለማዊ ማሕበር ቅድም ብሽክለታ ማለት UCI ኣየርላንዳዊ ሚስተር ብሪያንት ኑጀንት ንሓሙሽተ መዓልታት ብግልሲ ሓሳብን ግብርን መደባት ተሰኒ ዝወሃብ ስልጠና ንእዋናዊ ኣገባባት ስልጠና ንኣገዳስነት ድሕነት ኣብ እዋን ውድድር ንጥዕናን ስነ ፍልጠታዊ መጽናዕትን ማለት ሄልዝ ፊዚዮሎጂ ንኣእምራት ብቕዓት ተወዳደርቲ ማለት ፕሪንሲፕልስ ኦፍ ኮንዲሽንን ንትንታንን ቁፅፅርን ፍጻመታት ንተግባራዊ ግምገማ ማለት ፕራክቲካል ኣሰስመንት ውድድርን ካልእን ኣብ ዘተኮረ ኣርስታት ኣተኪሩ ክወሃብ ምዃኑ ተፈሊጡ ኣሎ ዝመጽእ ሰሙን ብኻልኦት ትሕዝቶታት ክሳብ ንራኸብ ሰላም ቅነ